بسم الله الرحمن الرحيم. اللهم لك الحمد كما ينبغي لجلال وجهك وعظيم سلطانك. لك الحمد حتى ترضى، ولك الحمد إذا رضيت، ولك الحمد بعد الرضا. اللهم لك الحمد ملء السماوات وملء الأرض وملء ما بينهما وملء ما شئت من شيء بعد. أهل الثناء والمجد، أحق ما قال العبد، وكلنا لك عبد. لا مانع لما أعطيت، ولا معطي لما منعت، ولا ينفع ذا الجد منك الجد. اللهم لك الحمد كله، ولك الشكر كله، علانيته وسره. اللهم لك الحمد في الأولى، ولك الحمد في الآخرة، ولك الحمد على كل حال. وصلى الله وسلم وبارك على عبدك ورسولك محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. ኣልሓምዱሊላህ፣ ካልኣይ መዓልቲ ኮይኑ ረመዳን ሎማዓንቲ። ኣልሓምዱሊላህ፣ ረቢ ድማ መመላእታ ይግበረልና ኢልና ንረብል ዓለሚን ንልምኖ ማለት እዩ። ክቡራት ኣሕዋትን ኣሓትን፣ ኣብዚ ረመዳን እዚ እቲ ጾም ብገዛእ ነብሱ፣ እቲ ምኽልካል ካብዝን ካብዝን ካብቲ ክንደይ ነገራት ተኸልከሉ ዝብለና ረብል ዓለሚን ብቐሊል ኣይኮነን። ብሕልፊ ጌና ብሕጂ ክጅምር ዝኾነ ቆልዓ ዝነበረ ወይ ከም ዝኣመሰለ ቀሊል ኣይኮነን፣ ከቢድ እዩ። ግን ምእንቲ ኩላህና እቲ ልብና እንዳተሓጎሰ፣ ኣጸቢቕና ምእንቲ ናብኡ ክንቀርብ፣ እወ፣ እቲ መጀመርታ መዓልትታት እቲ ሰብ ጽቡቕ ገይሩ ይኣትዎ፣ እቲ ረመዳን ይጸውም፣ ግን ኣብ ማእከል ክበጽሕ ከሎ ሩበማ ሰንከልከል ክብል ይጅምር ስለ ዝኾነ፣ ረብል ዓለሚን ነዚ ዝኣመሰለ መበራትዒ ገይርልና። ምእንትን ነዚ ነገር እዚ ክንገብሮ ከለና ስኒ እንዳተሓጎስና፣ ሞራልና እንዳለዓለ ክንገብሮ ምእንታ። ሰይድና ሙሓመድ ዓለይሂ ሰላቱ ወሰላም እንታይ ኢሎምና? إذا جاء شهر رمضان فتحت أبواب الجنة وغلقت أبواب النيران وصفدت الشياطين. ምሕራይ እንታይ እዩ? እወ። ሕጂ እንታይ እዮም ዝብለሎ መስለኩም? فتحت أبواب الجنة ክብለና ከሎ፣ እወ፣ እስኻትኩም እዚ ኩሉ ትገብርዎ ዘለኹም፣ እዚ ኩሉ ኸይራት ተውርድዎ ዘለኹም፣ እዚ ኩሉ ትጠምይዎ ዘለኹም፣ እዚ ኩሉ ትጸምእዎ ዘለኹም፣ እዚ ኩሉ ካብ ክንደይ ጌጋታት ትገብሮ ኣለኩም ተወጊድኩም፣ ተዓጊስኩም፣ ሰብሪ ጌርኩም ተካይድዎ ዘለኹም ስኒ ምእንታኹም ኢላ ረብል ዓለሚን እዛ ጀና ከፊትዋ። ጥራሕ ኣብሽሩ፣ ኣብሽሩ። እቲ ዓስቢ ናትኩም፣ ያኒ፣ ርሑቕ ኣይኮን፣ ክትረኽብዎ ኢኹም፣ ቀሪብኩም ኢኹም። ቀሪብኩም ስለ ዝኾንኩም ድማ እዛ ጀና፣ እዛ ኣፍ ደገ ናይ ጀና ከፊተልኩም ኣሎ። ምእንትን በዚ ተግባር እዚ ትገብሮ ዘለኹም፣ በቲ ኢማንኩም ዝልዕል ዘሎ፣ በቲ ተቕዋ ናትኩም ዝመሓየሽ ዘሎ፣ ረብል ዓለሚን ክርሕመኩም ምእንታን እቲ ኣፍ ደገ ናይ ጀና ከፊትልኩም ኣሎ፣ ንዕኡ እተው እዩ ዝብለና። ስለዚ፣ ኣብ ዝኾነ ግዜ ከምዚ ኢልካ ክትሰምዕ ከለኻ፣ እወ፣ ምእንታና ኢላ እዛ ጀና ተኸፊታ ኣላ ክትብል ከለኻ፣ ኣጸቢቕኩ እቲ ሞራልካ እንዳለዓለ እዩ ዝኸይድ። እቲ ሞራል እንድሕር ላዕሊ ኮይኑ ድማ፣ ምሽ ወርሒ ረመዳን ጼምካ ኩሉ ኸይራት ትገብር፣ ብድሕሪኡ ከማን መቐጸልታ ክትገብር ትኽእል ኢኻ። ሊኣኑ ያ ጀማዓት ልኸይር፣ እወ፣ ገሊኡ ሰብ እንታይ እዩ ዝብሎ? ስጋብ ንመውት፣ ስጋብ ነብል ስኒ ግዜ ግነዊሕ፣ እወ፣ እቲ ግዜ ነዊሕ ኣይኮነን። ንሕና ደኣሉ ዝመስለና እምበረ፣ እንድሕር ቁሩብተይ፣ እንድሕር ውድድር እንድሕር ጌርና ኣብ መንጎ ናይቲ ግዜን ኮፍ ንብሎ ኣብ ጀና፣ ኣብዚ ዱንያ ኮፍ ንብሎ ግዜ እንድሕር ውድድር ጌርናሉ፣ ወላ ሓንቲ ምቅርራብ የለን። ኣብዚ ዱንያ እዚ እንድሕር ተቐሚጥና ስኒ ክንደይ ዓመት ኮን ንቕመጥ ንኸውን? 100 ዶ ንበጽሕ ንኸውን? ሰይድና መሓመድ ዓለይሂ ሰላቱ ወሰላም እንታይ ይብሉ? أعمار أمتي ما بين 60 و70 وقليل منهم من يجاوز ذلك። ዝበዝሑ ኡመት ሙሓመድ ዓለይሂ ሰላቱ ወሰላም ሲ ኣብ መንጎ 60 ዓመትን ኣብ መንጎ 70 ዓመትን ካብኣተን ኣይወጹን እዮም። እዞም ዝወጹ ድማ ውሑዳት፣ وقليل منهم من يجاوز ذلك። 80፣ 90፣ 100፣ خلاص ኣኺሉ እዩ። ወላ 120 ግበር። እንታይ እሞ 120? 120 ክትቕመጦ በዱንያ ምስ ናይ ጀና ንዘልኣለም ቁጽሪ ዘይብሉ ዓመታት ትቕመጦ ስን እንታይ ኣራኺብዎ? ብኣሻይሕ ብመላይን ዓመታት ትቕመጥ ኢኻ ማለት እዩ። ስለዚ ቁሩብተይ ሰብሪ ጥራሕ እዩ ዘድልየና። ስለዚ ምእንትን ክነብል ክንብርትዕ ምእንታን፣ ሓቦ ክንገብር ምእንታን፣ فتحت أبواب الجنة. الله أكبر. الحمد لله. فتحت أبواب الجنة. ንዑ እተዉ፣ ከፊተልኩም ኣለኹ። ኣንቱም ባሮተይ፣ ኣንቱም ዝፈትወኩም፣ ንዑ ከፊተልኩም ኣለኹ፣ ክትኣትዉ ምእንታን። ኣብ ልዕሊኡ ድማኒ ንዑ ጥራሕ ኣይኮነን፣ وغلقت أبواب፣ እታ ተሰንብደኩም፣ እታ ተባህርረኩም፣ እታ ተፍርሃኩም ጀሃነም ድማ ዓጽየልኩም ኣሎ። ምእንቲ ምንታይ? እወ፣ ኣስላማይ ኮንካ፣ ብሓቂ ኢማን ዘለካ ኮንካ ስኒ ኣብዚኣ ኣይትኣቱን ኢኻ፣ ዓጽየልካ እየ ዘለኹ። ስለዚ እወ፣ እታ ዓጽይልና ኣሎ፣ ክንቃለስ ኣለና፣ ከፊትልና ኣሎ፣ ክንቃለስ ኣለና። ተቃሊስና እንታይ ማለት እዩ? رب العالمين እንታይ ይብለና? فمن زحزح عن النار وأدخل الجنة فقد فاز. زحزح عن النار ዓጽይልካ ኣሎ። ካብ ጀሃነም ድሕሪ ኣልቂቕካ رب العالمين ናበይ ክትኣቱ ኢኻ ማለት እዩ? ካብ ጀሃነም ተለቒቕካ ናብ ጀና ክትኣቱ ኢኻ። وسارعوا إلى مغفرة من ربكم وجنة عرضها السماوات والأرض أعدت للمتقين. ከምኡ ካብ ኮነ ጥራሕ ተጓየ፣ ተቓላጠፍ። ግዜኻ 90 ካብ 100 ግዜኻ ኣብ ረመዳን ናብዚ ጉዳይ እዚ ጥራሕ ኣብሎ። لعلكم تتقون። እታ ተቕዋ ክትረኽባ። እታ ተቕዋ ተተረኺባ ድማ ክትኣቱ ኢኻ። رب العالمين እንታይ ኢልና? إنما يتقبل الله من المتقين። እቲ ስንቂ ኣድልዩ ዘሎ ሕጂ ስንቂ ናይ ተቕዋ፣ ስንቂ ናይ ኣኼራ፣ ስንቂ ናይ ጀና፣ ስንቂ ካብ ጀሃነም ምርሓቕ እዩ ኣድልዩ ዘሎ። ምእንቱ ኢሉ ድማ ኣፍ ደገ ጀና ከፊትልና፣ ኣፍ ደገ ጀሃነም ዓጺልና። سبحانه وتعالى። ሕጂ ከምኡ ካብ ኮነ ጥራሕ እቲ ጉዳይና ናይ ጥራሕ እሱ ምጉያይና ጥራሕ ይኮን። وسارعوا ኢልና፣ ኣብቲ ሓንቲ ኣየ ድማ እንታይ ኢልና? سابقوا ኢልና። وفي ذلك فليتنافس المتنافسون ድማ ኢልና። ናይ ዱንያ ጉዳይ ወላ እክብ ተበልካዮ ኩሉ ኸያዲ እዩ። ገዲፍካዮ ክትከይድ ኢኻ። ግን ናይ ኣኼራ ምሳኻ ክኣቱ እዩ። ስለዚ ሓደ ሰብ ተሞይቱ ሰለስተ ነገራት ኣለዋ ምስኡ ዝኸዳ ናብ ቀብሪ። ገንዘቡ ይኸይድ፣ ስድራ ቤቱ ምስኡ ኸዱ፣ እቲ ግብሪ ናቱ ዝገብሮ ዝነበረ ድማ ምስኡ ኸይድ። ክልተ ምለሱ፣ ስድራ ቤትን እቲ ገንዘብን ይምለስ፣ ግን እቲ ዓመልካ ምሳኻ እዩ ዝኣቱ። ስለዚ ነቲ ዓቕለኛ ዝኾነ ሰብ ነቲ ናይ መጨረሽታ ዝዕወተሉ ደኣሉ ዝቃለስ እምበሪ ናይቲ ንግዚኡ ዝዕወተሉ ዋላ ሓንቲ ግልጽ ኣይብሎን። ዋላ ይተዓወት ደሓን፣ ግን እቲ ዓወት ናይ ዝለዓለ ዓወት ንዕኡ ክቃለስ ኣለዎ ማለት እዩ። እንታይ ኢልና? فتحت وغلقت وصفدت ኢልና። ተኸፊታ ኣላ፣ ተዓጽያ ኣላ፣ ተኣሲሮም ኣለዉ ኢልና። وصفدت ተኣሲሮም ኣለዉ ማለት። እቶም ተኣሲሮም ዘለዉ እንታይ እዮም? እቶም ሸያጢን ዘዕገርግሩና፣ ዘበላሽዉና፣ ደስሕቱና፣ ደጋግዩና፣ رب العالمين ብሰንሰለት ገይሩ ኣሲርዎም ኣሎ። እዚኦም ካብ ተኣሰሩ ድማኒ እንታይ እዩ ተሪፍና ዘሎ? ሕጂስ እንታይ ምኽንያት ኣለና ማለት እዩ? ብምንታይ ምኽንያት ኢና እወ ተጋጊና፣ እወ ኣብ ዘንቢ ኣቲና፣ እወ ተኣሊኽና ክንብል? ወላ ሓንቲ ምኽንያት የብልና። ምእንትን እዚ ካይነመኽኒ ኢልና፣ ምእንትን ጽቡቕ ጌርና ስንቂ፣ ዝሓሸን ዝበለጸን ስንቂ ክንወስድ ምእንታን፣ رب العالمين ጀና ከፊትልና፣ رب العالمين ጀሃነም ዓጺልና፣ رب العالمين ተኣሽሙ እቶም ሸያጢን ኣሲርልና። ግን طبعا እንታይ ኣሎ መስለኩም? እቶም ሸያጢን ናይ ኣጅናን እንድሕር ተኣሲሮም፣ ግን ሸያጢን ናይ ሰብ ኣሎ። እወ፣ እቲ ሸይጣን ናይ ሰብ እንድሕር ከብለካ ኮይኑ፣ እንታይ ኢኻ ትገብር? ዕጹው፣ ካብኡ ርሕቕ። ስለዚ ኣብዚ ወርሒ እዚ رب العالمين ካብቲ ነገራት رب العالمين በለልና፣ ያኒ ዝቐረበልና الاعتكاف ዝበሃል ክንመጾ ኢና إن شاء الله። እዚ اعتكاف እንታይ እዩ? ካብ ሰብ ኩሉ ተፈሊኻ፣ ካብ ስድራ ቤትካ፣ ካብ ኩሉ ሰብ ፈሊኻ ምስ رب العالمين ጥራሕ። ንምንታይ እዩ እዚ ኩሉ እዚ? ምእንትን ኣወስዊሶምኒ፣ ሸይጣን ናይ ሰብ ኣቢሉን ኣስሒትኒ ከይትብል ምእንታን። ስለዚ يا جماعة الخير፣ እዘን ሰለስተ ነገራት እዚኣተን رب العالمين ካብ ቀረበልና ምኽንያት የብልናን ማለት እዩ። ባብ الجنة ተኸፊቱ፣ ባብ ጀሃነም ተዓጽዩ፣ እቶም ሸያጢን ድማ ተሰልሲሎም ማለት እዩ። ኣብ يوم القيامة፣ ኣብ يوم القيامة፣ ኣብ ናይ ጀሃነምን ኣብ ናይ ጃናን እቲ ጉዳይ ሽወየ ይፈላለዩ። ሕጂ ኣብዚ ከለና፣ ኣብዚ ዱንያ ከለና፣ ገና ነቲ ጀና ስለ ዘይረኣናዮ እንታይ ኮይኑ ኣሎ? ያኒ እቲ ሃንቀውታና ምንትን ክብርትዕ ምንታን ተኸፊታ ኣላ ኢልና ብረመዳን። እቲኣ ድማ ተዓጽያ ኣላ ኢልና። ግን የውም ልቅያማ እቶም ኣህል ልጀና ዝኣትዉ እታ ባብ ልጀና ዕጹውቲ እያ ክሳብ ናብኣ ዝበጽሑ። እቶም ጀሃነም ዝኣትዉ ወልዕያዙ ቢላህ ድማ እቲ ባብ ጀሃነም ክፉት እዩ ክሳብ ዝኣትዉ ናብኡ ዝቐርቡ። ያኒ ገና ብርሑቕ ከሎ ይርእይዎ ማለት እዩ። ንምንታይ እዩ እዚ ኩሉ? ወይልካ እቶም ኣህለ ናር ስቅያቶም ምእንትን ክብርት እዚ ብዝያዳ ክውስኽ ምእንታን ክሳቀዩ ጸቢኦም ገና ከይኣተዉ ከለዉ እቲ ስቅያት ይብርትዕ። እቶም ኣህለ ልጀና ኸ እቲ ሃንቀውታ ናቶም እቲ ሃረፍርኮት ናቶም ክብርትዕ ብዝያዳ። ስለዚ ረቢ ልዓለሚን ኣብ ቁርኣን እንታይ ኢልና? وسيق الذين كفروا إلى جهنم زمرا حتى إذا جاءوها فتحت أبوابها. فتحت أبواب ዑለማ እንታይ ኢሎም? ገና ርሑቕ እንዳመፁ ከለዉ እቲ ኣፍ ደገ ጀሃነም ተኸፊቱ ኢሉ። ኣብ ናይ ኣህለ ጀና ከ እንታይ ኢልካ? وسيق الذين اتقوا ربهم إلى الجنة زمرا حتى إذا جاءوها وفتحت أبوابها. وفتحت ክብለካ ከሎ እወ ምስ በፅሑ ናብኡ ስኒ ከፊቱሎም። ገና ግን እንዳመፁ ከለዉ ይርእይዎ ኣለዉ፣ ግን ተዓፅዩ ኣሎ። እንታይ ኸውን? እቲ ሃረፍርኮት፣ እቲ ሃንቀውታ እሱ ይብርትዕ ኣፀቢቑ ንጀና ክኣትዉ። ርኢኹም ኣለኹም ያ ጀማዓት ልኸይር። ግን ኣብ ኣዱንያ ኣንፃር እዩ። ባብ ኣፍ ደገ ናይ ጀና ተኸፊቱ ምእንትን ሃንቀውታና ውስኽ ምእንትን እወ ተኸፊታ ኣላ እሞ ክንኣትዋ ምእንትን ኢልና፣ ወናይ ኣፍ ደገ ጀሃነም ድማ ተዓፅዩ ኣሎ ምእንትን ስንባዴና ክዝሕል ምእንታን። ብሓቂ ኢማን ድሕር ኣሎ ኮይኑ ብኸምዚ ኣመራርሓ ኢና ንምራሕ። ስለዚ ያ ጀማዓት ልኸይር ረቢ ልዓለሚን ንጀና ክንኣቱ ስኒ ኩሉ ምኽንያት ቀሪብልና ኣሎ። እንታይ ይተርፈና ዘሎ? ሕጂ ናህና ምንቅስቃስ ጥራሕ ይተሪፉ ዘሎ። ንሕና ክንንቀሳቐስ ኣለና። ንሕና ረመዳን እዚ ከምቲ ዝሓለፈ ረመዳን ብዝኾነ ነሕልፎ ነበርና ክንሓልፎ ይብልና። ሊኣኑ ረቢ ልዓለሚን ፍትዋቱ እዩ ዘርእየና ዘሎ። እቲ ሽፈቃ ናቱ እዩ ዘርእየና ዘሎ። እቲ ርህራሄ ናቱ የርእየና ኣሎ። ንምንታይ? ዓፅየልኩም ኣለኹ፣ ከፊተልኩም ኣለኹ፣ ኣሲረልኩም ኣለኹ ብለና ኣሎ። እሞ እንታይ ተሪፍና ብድሕሪኡ ኸ? ወላ ሓንቲ ዝተረፈና የብልና፣ ጥራሕ ክንንቀሳቐስ። ስለዚ ረቢ ልዓለሚን ኣብ ኩሉ ብዝተፈላለየ ኣየት እንታይ ኢሉና? ሳቢቁ ኢሉና፣ ወሳሪዑ ኢሉና፣ ወፊ ዛሊከ ፈልየተናፈሲ ልሙተናፊሱን ኢሉና። ምእንቲ ምንታይ? ኣብዚ ጀና እዚ ክንኣቱ ምእንታ፣ ካብ ጀሃነም ክንድሕን። ረቢ ልዓለሚን እንታይ ኢሉና? ፈመን ዙሕዚሐ ዓን ናር ወኡድኪለ ልጀነተ ፈቀድ ፋዝ። ፈመን ዙሕዚሐ ዓን ናር፣ ካብ ጀሃነም ዝለቐቐ ወኣብ ጀና ዝኣተወ እሱ እዩ ተዓዊቱ ዘሎ። ዓወት ናይ ገንዘብ ዝረኸብካ ኣይኮነን። ዓወት ናይ ብልዒ ዝበላዕካ ኣይኮነን። ዓወት ናይ ዝሰተኻ ኣይኮነን። ዓወት ናይ ተኸደንካ ኣይኮነን። ዓወት ዝሰቐልካያ ማኪና ኣይኮነን። እዚ ኩሉ እዚ ኩሉ ተራፊ እዩ። ወማ ልሓያቱ ዱንያ ኢላ መታዑ ልጉሩር ኢልና። ጦልካ ንግዜኡ ዳካ ዘዕሽወካ እምበር ወላ ሓንቲ ቁም ነገር የብሉን። ኩሉ ተራፊ እዩ። እንታይ እዩ ግን እቲ ዓወት ናይ ሓቂ? ኣብ ጀና ክትኣቱ። ኣብ ጀና ኣቲኻ ካብ ጀሃነም ለቒቕካ እዚ ተዓዊትካ ማለት እዩ። أسأل الله سبحانه وتعالى أن يرزقنا وإياكم حسن النية وأن يرزقنا العمل الصالح. ብዙሕ ኣይኮነን ረቢ ልዓለሚን ቀሪብልና ዘሎ፣ ያኒ ኣዚዝና ዘሎ ውሑድ እዩ። ሓሙሽተ ግዜኻ ትሰግድ፣ ኣብ ልዕሊአን ትውስኸለን ሱናታት ትውስኸለን፣ ጾምካ ጽቢብካ ትጸውም፣ እንሻኣላህ ንጀና ምእታውካ ይተርፈካ። أسأل الله سبحانه وتعالى بأسمائه الحسنى وصفاته العلى أن يوفقني وإياكم لمرضاته، وأن يجعلنا من أهل الجنة، وأن يعيذنا من النار، وأن يعيذنا من شر الشياطين، شياطين الإنس وشياطين الجن، إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. والسلام عليكم ورحمة الله وبركاته.